تبلكوخا عبيم تبلكوخا عبيم ريقل تكان كالاتي حلفو إيخا يسوسي ريقل تكان كالاتي حلفو إيخا يسوسي هللويا هللويا انت بالكوخا يخالع الخلو انت بالكوخا قويتا الخلو هاي قان نكون هاي وسخ كلون يزوناي خلون حلفو إيخا حجيون هللويا هللويا يزوناي خلون حلفو إيخا يسوسي هللويا هللويا وري ما شاء الله باندر لا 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 يا رعبي عبز خنا أملاخ أما أكلنا له تقول زغل أملاخ بخبره أما أكلنا له السو عبي وبكى أوه هللويا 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 جبرت أمراض زخنا أملاخ أما أكلنا له بسمي يكويلو هللويا كل التوي سلست مستأكبو ومخا مستسمعوا أنا أما أكلكم الله خزبلا أملاخ أما أكلنا بعبيت الله هللويا تبلكوخا عبي تبلكوخا عبي تبلكوخا عبي قلت له هللويا تبلكوخا عبي ريقل تكان كالاتي حلفو إيخا يسوسي ريقل تكان كالاتي حلفو إيخا يسوسي أنا ما شاء الله باندر انت بالكوخا يخالع الخلو انت بالكوخا قويتا الخلو هاي قان نكون هاي وسخ كلون زوناي خلون حلفو إيخا حجيون هللويا هللويا زوناي خلون حلفو إيخا حجيون هللويا هللويا ريا عبي زخنا أملاخ ما أكلنا له إذكو قباه يوان هاللويا تقولوا زركب الله أملاخ بخبر زركب الله بهلونه زركب الله أملاخ طلعوا زركب الله أملاخ أملاخنا تعب أملاخ هاللويا أملاخنا كل زخل أملاخ هاللويا نص تعب أملاخ هاللويا نص بخبر أبزبوت هذلو هاللويا كل جزء إخبار أبزبوت هذلو أوه هاللويا هاللويا إخبار نمسكنا كلنا سلقالك حجون كبرنا بكالنا حيل قالك حجون قويتا هوي نفسه كفنا لومي قويتا متنكافقون لنا بحيل قالك إخبار سرح منفسك حجون يقلقلنا إخبار أبو نسخة زبالك لومي أما أكلنا يخون السماء زبالو تراي أما أكلنا يخون إخبار نسخة زبالكلنا بزمعالت زي اللغة بيسوس كريستوس مسلطانن آمين آمين قويتا يبارك كما يكنيهم حزب أملاخ كبرنا سمي يخون هاللويا كبرنا أملاخ يخون كل جزء نجزابير كنا ملخو خلنا بتعمي وقع تاتش I don't know ندعي زيتن كفسة علنا يلن بقى كبرنا أملاخ يخون مخنياتو منفسو زتعامنا هنا بمنفسو زتحاتيمنا هنا سلزي فنحن حزقون قدن يوم كبرنا سمي يخون ناملاخ كتملخ كلها قدن يوم بر هاللويا مخنياتو بوشتنا زولو منفسي منفس قدوس هاللويا قويتا سمي يبارك هاللويا هاللويا اسك حافلنا حنت تقصغنا بمو هاللويا
مزمور 33 كفقد 16 كم زود ما يبل نقص بمبزح سراويتو أي دحنن جقنا بعبي حيلو أي ناقفن فرس نمدحان كنتيو بعبي حيلو أي ناقفن إنه ننفسهم كموت كتن ناقف بزمن تميتون بهيوت كتن بروم عينك زيابير نابتم زفر هو نابتم بمحرتو تصفاز قبريو نفسنا نك زيابير تتصبيو حجزنا والتنا نسيو أب قدوس سمو عقيبنا ينامو لبنا بو يحقوس الله كويتا يبارككم كفلو هاللويا هاللويا أرستنا لهم معلتي أب إخزابير موكال زبلي أبتي كل زغل أملاخ موكال أب تصقى أملاخ موكال كبرنا سميقون هاللويا كل جزء سب أفلت أتوكل خاليو أبهاب توكل خاليو نحنا جنا توكلتنا أملاح تراي كبرنا سميقون نو كلو إخزابير تراي نو كلو تسقى أملاح تراي كبرنا سميقون سب بزتفعل عليه بكا أنا أتوسب ود سب بفلا إخزابير أنت زي رخيبون تايو كل جزء أبزو كله نجار الله أبزو كله أب كل سمو أب حيلو أب نقصنتو أب سلطانو أب تترخي بوازو الحلاف النات كي ترفه يوكل يسب أملاخ ترخي بكاجن كبرون السميخون أب إخزابير خاتوكل أب رأسخا وتأيخا أب تنسخات فولتو أب تنسخات ما هيركايو زلخا أب فلتتك أب هبتخا أب تنسخا بكا توكلتي تبلو ناي مدراو نجر أو يتوكل لك زابير مسكت سلازي داويت انتايلو نقص سراويت كو بزحات نتلوو أي رحلوونه نقص كو سراويت اللوو كو أبوم تتوكلوا نساتهم كي تعرف انت أي كد حلوونه سراويت زاكل نقص كنس أب سراويت انت توكلوا أي رحلوونه حيال كايلو جقنا زخون سب ها أب كل سمن تتأمينه نسون أي دحنني هاللويا كبرنا أملاخ يكون أب أملاخ تتوكل كاجنا هاللويا تدحن أب قويتان تتوكل كاترايو نجارات كازعرة هاللويا نجوس زاكل حسبوا مو نجوس أبلاس زنبر سراويت كبيبو مخلو سراويت ملو كبيبو خلو داويت إدك زابير سلز تعامجن تايلو نجوس سراويت بزحات كنت له ها أيد حنونه نكسن زت عام سبي أبتريشان نايمن قستي ناين قستات كوفيلو زفلت سبي داويت مالت هاللويا بزحات سراويت زسلت أنا سبي جن هاللويا والتو وكل بق زو كلو أملاخ تراي مخانو زتردو سبي زو كلو سب كم زي كونه أب سبا يكونن توكلتو أبيو أب أملاخ تراي توكلتو أب سراويت أيكونن توكلتو أبتي حيلو ويكل سمو زبلو أيكونن توكلتو أب أملاخ تراي سلازي نجوس سراويت كون انت بزحو أيد حنن جقنا بعب حيلو أي ناقفن يلو فرس نمدحان كنتيو بعب حيلو أي ناقفن أتصوارات انت لك أي حنا كاني سلازي زوات أنكم الرجال أب أملاخ موكالي أب إخزابير موكالي نعناها أب زحدش كده أب صقا أملاخ موكالي أب تلعل موكالي صقا أملاخ كل زخالي كبرنا سمي يقول هاللويا سلازيو قال أملاخ كزارب كله صقا أملاخ تقلي سيمو مدحانا مصي زبلنا صقا بعلو قويتايو
ጸጋ ምስተገለጸ ይድማ እንታይ ገይሩና ምድሓን አምጪልና ደጊም እንታይ ኢሉ ሮሜ ከዛረብ ከሎ ጳውሎስ ትሕቲ ሕጊ ዘይኮንኩም ትሕቲ ጸጋ ኢኹም ዘለኹም ስለዚህ ኃጢአት አይመልከኩምን ዘኽእል ነገር አሎ ማለት ጸጋ ዝበሃል ዝድግፈካ ትውክልትኻ ኣብኡ እንተጌርካ ኣብ ጸጋ እንድሕርታ ተመርኪስካ ኣብ ቅልጽምካ ወይ ኣብ ሓይልኻ ኣይኮነን ኣበይዳ ኣብ ጸጋ ኣምላኽ ኣብ ትልዑል ኣብኡ ጥራይ ትውክልትኻ ተጌርካ ነገራት ኩሉ እንታይ ይሰልጠካ ክብር ንስሙ ይኹን ዳዊት እዚ ተረዲዎ ፍቅድ 18 እንታይ ኢሉ ሽዑ እንሆ ብህይወትን እንሆ ንነፍሶም ካብ ሞት ከተናግፍ በዘመን ጥሜት ውን በህይወት ከተንብሮም ዓይን እግዚአብሔር ናብቶም ዝፈርህዎ ናብቶም በመሕረቱ ተስፋ ዝገብሩያ ነፍስና ንእግዚአብሔር ጽጽበዮ ኢሉ ሓገዝናን ዋልታና ንስዩ ካብ ቅዱስ ስሙ ዕቂብና ኢናሞ ልብና ብኡ ይሕጎስ አሎ ክብር ንስሙ ይኹን አቡ ስለተወከልና በቃ ሁሉ ጊዜ እንታይ ህይወትና ሃሌሉያ ድሒና መቺዋ ጥዒምዋ ተሐጉይሳ ትነብራላ ሃሌሉያ ተውክልትና አቡ ስለዝገበርና ሃሌሉያ ስለዚህ ሁሉ ጊዜ አብ እግዚአብሔር ዝውከል ሰብ አይሐፍርን አብ እግዚአብሔር ዝውከል ሰብ ኩሉ ነገራት እንታይ ይቆንዑ ኩነታቱ ኮንተ መጸ ልዕሊ ኩነታት ጠጠው ዘብል ጸጋ አምላኽ አሎ በፈተናታት ጸጋ አምላኽ አሎ ዘውጽ ጸጋ ይዋሃበካ ንዑ ዘኽእል ጸጋ ይዋሃበካ እግዚአብሔር ስሙ ይባረክ ለዚህ ኩሉ ጊዜ አብ አምላኽ አብ ትልዑል ኢና ንውከል ሃሌሉያ እግዚአብሔር ስሙ ይባረክ ሓደ ጊዜ ደቂ እስራኤል ታሪኽ ንፈልጦ ኢና ካብ ግብጽ ክወጹ ከለዉ ጽባሕ ፋሲጋ የመወጽዮም ጽባሕ ፋሲጋ ክወጹ ከለዉ እንታዮም ሒዞም ከይዶም ኩሉቲ በቃ ዝግብኦም ወርቅ በልዎ በትዋነት ዘለዎም ኩሉ ሒዞም እዮም ጽባሕ ፋሲጋ ጸላእቶም እናራእይዎም ወጽዮም እንታይ እንተበልካ ሓለዋ እግዚአብሔር ኣብ ልዕሊዮም ስለነበረ ዝተወከሉ አምላኽ ንዑ ተአማሚኖም እዮም ወጽዮም ክብር ንስሙ ይኹን እግዚአብሔር ሓለው ሃሌሉያ ኣብ ደቂ እስራኤል ስለዝነበረ ክወጽ ከለዉ ትሚሎም አይኮኑን ወጽዮም ምስጥሪቶም ምስ ኩሉ በቃ ወርቆም ኩሉ ሒዞም እዮም ወጽዮም ሃሌሉያ እናራእይዎም ካ እዮም ወጽዮም ጸላእቶም እናራእይዎም ክብር ንስሙ ይኹን እናራእይዎም በቃ ወጽዮም ሃሌሉያ ክብር ንስሙ ይኹን ሃሌሉያ ጸላእሲ እናራእየካ ካትወጽ ክብር አምላኽ ስለዘለካ ጸላእሲ እናራእየካ ካትወጽ ቆም ይኮ ዳዊት እንታይ ኢልዎ ኣብ ቅድሚ ጸላእተይ ማኣዲ ትሰርዓለይ እናራእዩኻሲ ኣብ ማኣዲ ትቀረብ ምስ ጎይታ ሃሌሉያ ስለዚህ ጸላኢ እናራእየካ ካትወጽ ኢየሱስ ሓደ ጊዜ ሆሙ ዝጥፎም ዝደለዩ ታኪቦም ተማኺሮም ከዝጥፎም ዝደለዩ እንታይ ገይሩ በማእከሎም ይሓሊፉ ምክንያቱ ሓለዋናይ አቦ ኣብ ልዕሊኡ ስለዘሎ እግዚአብሔር ይመስገን እግዚአብሔር ሃሌሉያ በቃ በማእከሎም እዩ እናራእይዎ ሓሊፉ ሃሌሉያ ረብ ማእከል ሓሊፍና ኢና ክንደይኮ ሓሊፍና ኢና ጸላ እናራእየ ሓሊፍና ኢና ሃሌሉያ ናብ እግዚአብሔር ምውካል ንስዩ ኣብ እግዚአብሔር ክትውከል ከለኻ ዝመጸ ይምጻእ ሰንጢቕካ ትሓልፍ ምስቲ ሓያል ዝኾነ ጎይታ ኢየሱስ ሙሲኻ ትወጽእ ክብር ንስሙ ይኹን ስለዚህ ምስቲ ጥሓሲ ንጥሕስ ኢሎም ኣሕዋትና በዓል ሰሱና ዘሚሮም ምስቲ ጥሓሲ ኢኻ ትጥሕስ ምስቲ ቅድሚ ሕጂ ብማእከል ጸላእቱ ዝወጸ ጎይታ ኢየሱስ ሙሲኻ ትወጽእ ክብር ንስሙ ይኹን ሃሌሉያ ዳዊት ንዝኩረና በብዙሕ ሓሊፍዩ በብዙሕ ውን ውድቀት አሎ ናተመልሰይና ንፈልጦ ዳዊት ንጉስ ዳዊት ሓደ ጊዜ ግና ንጉስ ሳኦል ክቆትሎ ምስ ደለየ ኣብቲ ጥቕሲ ክንከይድ ኢና ቀዳማይ ሳሙኤል
معرف 21 كاب فقد شوعته نتوم نصحف كاب شوعته خساب 15 كمز دما يبل بتا معلتتي ادما كاب غلاو ساول يوኤግ ዝስሙ ኤደማዊ ኣብ ቅድሚ እግዚአብሔር ዝሕሉ ኣብኡ ነበረ ንሱ ሓለቃ ጓሶት ሳኦል ነበረ ዳዊት ድማ ንአሃይሚሌክ እቲ ናይ ንጉስ ነገር ስለ ዝህወኸ ሰይፈይን ኣጽዋረይን ኣይተማላእኩን እሞ ገለ ኹይናት ወይ ሰይፍ ኣብዚ ኣብኢትካዶ የልቦን በሎ እቲ ካህን ድማ ሰይፍ እቲ ንስኻ ኣብ ለሰድዋ ዝቀተልካዮ ጎልያድ እቲ ፍልስጤማዊ እንሆ ንሱ በዓለባ ተሸፊኖ ኣብ ድሕሪ ኤፎድ ኣብኡሎ ኣብዚ ብጀክኡ ካለ የልቦን እሞ ክትወስዶ እንተ ደሊኻስ ውሰዶ በሎ ዳዊት ከዓ ከምኡ ዝበለ የልቦን ሃበኒ ይበለ ዳዊት ድማ ተንሲዩ በታ መዓልትቲያ ካብ ቅድሚ ሳኦል ሃዲሙ ናብ ኣኪሽ ንጉስ ጋት ወፀ ንኣኪሽ ከዓ እቶም ጎላዊው እዝስ ዳዊት ንጉስ እቲ ሃገር ኣይዶይኮነን እቲ ሳኦል ሽሕ ዳዊት ከዓ እልፍ ቀተለ ኢለን እናሳዕሳዓ ዝደራፋሉ እዚ ዶይኮነን በልዎ ዳዊት ድማ ነዚ ዘረባዚ ኣብ ልቡ ኣምበሮ ንኣኪሽ ንጉስ ጋት ከዓ ኣዝዩ ፈርሖ ኣብ ቅድሚኦም ከዓ ሃለዋቱ ለወጠ ኣብ ኢዶም ድማ ከም ዕቡት ኮነ ንማዓጹቲ ደገውን ሓንፈጦ ለዛዩ ከዓ ብጭሕሙ ጀበብ ይብል ነበረ ሽዑ ኣኪሽ ንገላዊው እንሆ እዚ ሰብኣይ እዚ ዕቡድ ምዃኑ ትርእይዎ ኣለኹም ስለምንታይ ናባይ ኣምጻእኩሞ ኣብ ቅድመይ ከዓብድ ዘምጻእኩሞሲ ዕቡዳት ዶሲ ኢነየ እዚ ናብ ቤተይ ይኣቱ በሎም ሃሌሉያ ኣብዚ ፍቅድ እዚ ኣብዚ ክፍለ ጽሑፍ እንታይና ንርኢ ዘለና ዳዊት ንጉስ ሳኦል ኣሎ ዳዊት ንጉስ ክኸውን ተቐቢዩ ኣብቲ ፓላስ ወይ ድማ ኣብቲ ናይ ቤተ መንግስት ቦታ ግን ኣብኡ ይኮነን ዘሎ ዳዊት ኣብኡ ዘሎ ንጉስ ሳኦል እዩ ዘሎ ቅድሚ ሕጂ ዳዊት ንጎልያት ክቐትል ከሎ ጎልያት ንዳዊት ኣይፈልጦን እዩ ጎልያት ንመን እዩ ዝፈልጥ ንንጉስ ሳኦል እዩ ዝፈልጥ ምክንያቱ ዳዊት ጓሳ እዩ ነይሩ ጎልያት ከፈራርሖም ከሎ ነቲ ሰራዊትን ንጉስ ሳኦልን እዩ ዝፈልጥ ዳዊት ግን ሃሌሉያ እግዚአብሔር ብኩሉ በቃ ዘበርትዖ ዘለማመዶ ሰብ እዩ ነይሩ ስለዚ ዳዊት ምስ መጸ ንጎልያት ገጢሙ ድማ ብስም እግዚአብሔር እንታይ ገይሩ ስዒርዎ ማለት እዩ ሕጂ ድማ ዳዊት እዚ ኩሉ ንሳኦል ሓጊዝዎ ወይ ድማ በቲ ብዙሕ ጽቡቕ ገይሩሉ ከሎ እንታይና ንርኢ ዘለና ሳኦል አንጻሩ ተላዒሉ ሳኦል ክቆትሎ ይደልዩ ዳዊት ዝበሃል በቃ ክህሉስ የብሉን ኣብ ከምዚ እዋን ከሎ እዩ ድማ ዳዊት ኣጽዋሩን ዘለዎ ኩሉ ቅድሚ ሕጂ ዝነበሮ ከይሓዘ ይጸኒሑ ነዚ ካህን ድማ ይሓቶ እዩ ዘሎ ከሓቶ ከሎ ድማ እዚ ካህን እንታይ ኢልዎ ሰይፍ ናይ መን እያ ናይ ጎልያድ እያ ቅድሚ ሕጂ ዳዊት ኣጽዋር ናይ ሳኦል ከይለብስ እንታይ ኮይኑ እዩ በቲ ስም እግዚአብሔር ሃሌሉያ ብስም እግዚአብሔር ጥራዩ ንጎልያት እንታይ ገይርዎ ስዒርዎ ኣጽዋር ናይ ጎልያድ ኣጽዋር ወይ ድማ ናይ ሳኦል ኣጽዋር ዝኾነስ ኣይተጠቀመን ሳኦል ድማ ኣብ ዝዋን እዚ አንጻሩ ምስተላዕለ ዳዊት እንታይ ዝገብር ዘሎ ሰይፍ ናይ ጎልያድ ዘሎ በቃ ክወስድ ይደልዩ ዘሎ እንታይና ንርኢ ዳዊት ኣብ ፍርሒ ዘሎ ዳዊት ኣብ በቃ ናይ ህይወትን ናይ ሞትን ጉዳይ እዩ ዘሎ ጎልያድ ናይ ጎልያድ ሰይፍ ድማ እዩ ኣብዚ ቤት እዚ ወይ ድማ ዝካህን እዚ ሰይፍ ናይ ጎልያድ ያዘላ ንዓምስ ነገሮ ዳዊት እንታይ ዝብል ዘሎ ሃበኒ ገለ እዋን ብስጋ ክትከውን ከለኻ ትገብሮ እኳ ይዝጥፋካ
زلكاكو صقا املاح كله املاح بعبيو مسخا كله ايد እግዚአብሔር مسخا خلا اب سغا مسكون كانت يخاتخون تغبرو يصفاكا قرم حجي زي تلمامت كاي ነገር ይኻ بناتك عقمي ወይ بناتك حيلي تدوليو ማለት فرحي زمصኦ ወይ ድማ ኩነታት زمصኦ ነገር ዳዊት قدم حجي الوزي فلت سيف ناي غوليات كوسط كله نريو هره እግዚአብሔር ግን ክትወከል ከለኻ ሰናዩ ሃሌሉያ كل ነገር ካይ በቃ ዝጥይ ተአምላኽ ዘለማ መደካ ነገር አቡ ጥራይ ኩሉ ግዜ ተወከል አብቲ አምላኽ ዝበለካ አቡ ጥራይ ተወከል ሰብ ዝበሃል ኩሉ ግዜ ጽቡቕን ሕማቕን ክሰምዕ ከሎ بفلاي بقويتات تزيكونكا كل جزء نايسب بحري يزمسلكا جن بدحريو خاله نجارات الله مخنيات منفسه وعالم زبال الله سب بتفترو حماقن صبغن نخفلت ولا يفلت انبر سب كولت كله حماق سب زبال يلن جن قويتات تزيرو ديكا بقويتات تزيكونكا كل جزء انتايو زمسلكا كدمونا بقويتها ممصانا حماق سب صبغ سب ويبروخ سب ينانبل مسكين سب ጨካን ሰብ ግን ኣብ መንፈሳዊ ኹም ይኮነን ጎይታ ተረኺቡካ ሃሌሉያ ግድን ይኻንታይ ናይ ጎይታ ክትከውን ናይ ጎይታ ክትከውን ውሉድ አምላኽ ክትከውን እግዚአብሔር ይመስገን ውሽጡ ሕማቅ ነገር ክገብር ዘገድዶ ዘሎ እንታይ እዩ ናይ መንፈሳዊ ነገር ናይ መናፍስት ነገር ሰብ እንታይ ክኸውን ኣለዎ ክናገፍ ኣለዎ كبرنا سميون كنا قفت رايزلو هاللويا داويد نعم لا خوز فلت سبي داويد كن أبزوان زفرحته واحد كما هم سبي بفرحته واحد ونياتو نايموت قدايو بهواتيو متي وزلو ساول أبزوان زد ما زقبر يلن أتصوار يبولون منهم يبولون أبيدو تحنت خجبرا زلوا نزك هنزي كحتى ينيروا تكهند ما ناتو زخونا نجار يلن نايمن دا نيرو بتجزا ناي غوليات سيف نيرو هاللويا ولا أنت نصرنا سكب تصقى أملاخ نوكل حواتي أبتصقى أملاخ نوكل هاللويا كل زخل أملاخ الله هاللويا ولا أنت فرحنا ون إجابير تراي نوكل أب أملاخ زتوكله هاللويا هاللويا فرحي أي فلتني سلزي داوود نزار سيف زي حيزوا بدحرين ترينا نبي زخيد نابتون فلست أمي وين زخيد كان محجو كوت على أطيام نيرو كعقاب قلنا بوم يزخيد زلوا مخنياتو نقول ساول حزبي زبولو نساتهم تا كوينم مويم صلات خوينم نداويت صلاتو دما زنبرو فلسطيميان نابوم دما انتاي كعقوب يزخيت زلو ነገር ኩሉ ተገማጥሉ በቃ ዝዕቆበሉ ቦታ ካለ ይብሉን ናይ ግድን ይናብቶም ናብዞም ንጉስ ጋት ናቡ ክኸይ ዘሎ ናቦም ክዕቆብ ኦ ሃሌሉያ فرح زي قبرو ነገር የለን فرحي ክትፈርሕ ከለኻ እግዚአብሔር ናቡን ተዘይ ተወኪልካ ናቡን ተዘይ ተጸግዕካ فرحي زي قبرو ነገር የለን ناب صلاة خادو تخيدها لازم ناب أكيش نجوس قات ناويه خيدو أبو مسكدة حدا نجاري قاتيمو توم ناتو جلاو ناتو سراويت نداويت فليت أمو هاي قرمن على إخاسي فلتأكاي هاللويا صبيغو يزفلتأكا مغنياتو أبخاز الله أملاخ مخانو هاللويا صلاة يومكو ساتهم كن فليت أمو أسدو نقص نايتها غير يكونن لذي داويد الفقة عليه إلى
ዝሳዕሳዓሉ ዝደረፋሉ እዚ ዶ ይኮናን በልዎ ዳዊት ድማ ነዚ ዘረባዚ ኣብ ልቡ ኣንበሮ ሃሌሉያ ንሓንሳብ ርእስኻ ክትርስዓ ከለኻ እኮ እግዚአብሔር ካ ይዘክረካ በመን ብጸላእትኻ ኣይገርምን እቲ ኣባኻ ዘሎ ጸጋ እቲ ኣባኻ ዘሎ ማንነት ኣምላኽ ወላ ንስኻ እንተረስዓካ እግዚአብሔር በቶም ዘይፈልጡኻ ገይሩ በቶም በቃ ጸላእትኻ ትብሎም ይገልጸልካ እዚ እኮ ብርሃን ኣምላኽ ኣለዎ ብለካ እዚ እኮ ሃሌሉያ ክብሪ ኣምላኽ ዘለዎ ሰብ እዩ እዚ እኮ ክትክወሉ እኮ ይትኽእልን ኢኻ ሃሌሉያ ስለዚ ማንነትና ክቡር ማንነት ይዘለና ውሉድ ኣምላኽ ዘለና ማንነት ቀሊል ኣይኮነን ሃሌሉያ ዳዊት ወላ ፍርሒ ወሓጦ መዕቆቢ ይድለ ናብ ጸላእቱ ይኺድ ዘለለይ ወገን ጸላእቱ ረኺቡ ሽዑ ዳዊት ኣብ ልቡ ኣንበሮ ኣስተውዒሉ ለካ ሃሌሉያ እዚኦም ከይተረፉ እዮም ዝፈልጡን ኢሉ ሽዑ እንታይ ኮይኑ ዳዊት ክጣበብ ኣለዎ ምክንያቱ ጸላእቱ እዮም ቅድሚ ሕጂ የጥፈዎም እዩ ነይሩ ሃሌሉያ ነሳቶም እዮም እኮ ዘዘኻኽርዎ ዘለዉ ሳኦል ሽሕ ቀተለ ዳዊት ድማ እልፍ ቀተለ ኢሎም ሲ ባዕሎም እኮ እዮም ዘዘኻኽርዎ ዘለዉ ከምዚ ኢለን ደው ኣይደረፋሉን እዚ እኮ ጅግና ናይቲ ሃገር እዩ ሽዑ ዳዊት እንታይ ገይሩ ከም ዕቡድ እዩ መሲሉ ክወፅእ ኣለዎ ኻብኣ ካብ ፍርሒ ካብ ሞት ወፂኡ ሲ ካብ ንጉስ ሳኦል ካብ ኢድ ንጉስ ሳኦል ወፂኡ እንደገና ኣብ ምንታይ ዘሎ ሕጂ ኣብ ናይ ጸላእቱ ቦታ ኣብኡ ኸኣ ሞት ይጸባበዩ ዘሎ ግድን ድማ ካብኡ ኸ ክወፅእ ሃሌሉያ ኧረ መውፅእ ኣለዎ ጎይታ መውፅእ ኣለዎ እግዚአብሔር ከም ዕቡድ እዩ ኮይኑ ማለት እዩ ከመልጥ ካብ ኢድ ጸላእቱ ከመልጥ ሓደ ጊዜ ጳውሎስ ንዝክሮ ኢና ዛዕባ ጎይታ ክነግር ከሎ ምስ ሓዝዎ ንጉስ ኣግሪጳ ምስ ኣምፅዎ ሽዑ ሓደ ነገር እዮም ኢሎሞ እዚ ሰብ እዚ ኩቱር ፍልጠቱ ኩቱር ትምህርቱ እንታይ ኮይኑ እዩ ተጸሊሉ እዮም ኢሎሞ ዕቡድ እዩ በቃ በዚሕዎ ኣሎ ትምህርቲ ሽዑ እንታይ ኢልዎ ጳውሎስ ሃሌሉያ በቃ ኣነ እኮ ሃሌሉያ ብዛዕባ ዝፈልጦ ነገር እዩ ዝነግር ዘለኹ ኢሎም ብዛዕባ ጎይታ ብዛዕባ እቲ በቃ መድሓኒ ዝኾነ እንኮ ዝኾነ እናተረዳእኒ ተረዲኡኒ እዩ ዝነግር ዘለኹ ኢሎም ስለ ርእሱ ክማፃሮ ከሎ ንሪኦ ዳዊት ድማ ከም ዕቡድ ይመሲሉ ሃሌሉያ ምክንያቱ ካብዚ እውን ክወፅእ ኣለዎ ካብዚ መፈንጠራዚ ክወፅእ ስለ ዘለዎ ጥበብ ተጣቢቡ ከም ዕቡድ መሲሉ ነቲ ማዕጾ እናሓንፈጾ ድሕሪኡ ድማ እንታይ ገይሩ ልዛይ ይብሎ ልዛይ ካ ብጭሕሙ ጀበብ ይብል ነበረ ኢልዎ ሽዑ ትንጉስ ነዚ ምስራኤ ዕቡድ ሰብዶ ናባይ ተምጽዎ ኢልዎ እዚ ዳሞ ከመይ ጌርኩም ነዚ ሰብ እዚ ተምጽዎ እዚ ክኸይድ ጥራይ ዘሎ እዚ በቃ ኣብዚ ሲ ቦታ ይብሉን ክኸይድ ጥራይ ዘሎ እግዚአብሔር ብሓቂ ንሱ ሓላዊና ኣይታኸስ ኣይድቅስን እዩ ኣምላኽ መውፅእ ኣለዎ ኣሕዋተይ ወላ ብድኻምና እኮ ይብርትዕ ዝህበካ ንስኻ ፈሪሕካ ከለኻ ጥበብ ወላ ብዙሕ ምስትውዓል ይጉደልካ እግዚአብሔር ግን የውፃእካ ብዕሽነት ዝገበርካ የውፃእካ እግዚአብሔር ሃሌሉያ ከምዚ ዝበለ ኣምላኽ እዩ ዘለና እኮ ንሕና ብዕሽነት ዝገበርናዮ እግዚአብሔር ግን ጣልቃ ኣትዩ የውፃእካ እግዚአብሔር ሃሌሉያ ዘይጠልም ኣምላኽ እዩ ናይ ክዳን ኣምላኽ እዩ ኣምላኽ ኩሉ ግዜ ሃሌሉያ ናይ ክዳን ኣምላኽ እዩ ዳዊት ብድኻም ይረኸብ እግዚአብሔር ግን ኣይሓደጎን ኣምላኽ ኣይሓደጎን ኣምላኽ ኣይሓድገከን እዩ ኣምላኽ ኣይሓድገንካን እዩ እግዚአብሔር ኣይሓድገናን እዩ በቃ እግዚአብሔር መውፅኢ ኣለዎ ኣብቲ በቃ
ጽንኩር ኩነታት ዝበሃል መውጽሎ እግዚአብሔር ሃሌሉያ ስለዚህ ዳዊት ከምዚሉ ኣብቲ ዝቕጽል ምዕራፍ ንሪኦ ኢና ኣበይ ከም ዝተማዕቆበ ብኡ ገይሩ ድማ ናብ ንግስነት ከም ዝመጸ ታሪኽ ይቕጽል እዩ ግን ኩሉ ግዜ ኣብ እግዚአብሔር ምውካል ኣብ እግዚአብሔር ምውካል ጽንኩር ኩነታት ይኹን ኣብ ሰላም ይኹን ኣብ ረህዋ ይኹን ኣብ ምድረ በዳ ይኹን ኣብ እግዚአብሔር ምውካል ኣብ እግዚአብሔር ምውካል ኣብ ጸጋ ኣምላኽ ምውካል ኣብቲ ልዕልቲ ኢድ እግዚአብሔር ምውካል ንሱ ኩሉ ኸኣል እዩ ኣብኡ እንተተወኪልካ ጥራዩ ሃሌሉያ ነዚ ዘመን እዚ ንወጾ ኣብ መንፈሱ እንተተወኪልና ጥራይና ሃሌሉያ ነዚ ዘመን እዚ ንወጾ ካለ ምንም የለን ነዚ ዘመን ንወጾ ኣብ መንፈሱ እንተተወኪልና ጥራዩ ክብርና ኣምላኽ ይኹን ስለዚ እግዚአብሔር ሎሙን ትውክልትና እዩ ኣምላኽ ሎሙን ትውክልትና እዩ ሃሌሉያ በቃ ይሓደገናን ዳዊት ኣብ ልዕሊ ጸላእቱ ሃሌሉያ በቃ ጥበብ እዩ ብጥበብ ይወጽዩ ካብ ጸላእቱስ ብጥበብ ይወጽዩ ሓደ ግዜ ድማ ዳዊት ንዝክሮ ኢና ናብ ሓደ ከተማ ናብታ ከተማ ምስ መጹ ምስ ሰራዊቱ ታ ከተማ ብምልእታ እንታይ ተማሪኾም እዮም በአማለቃውያን ተማሪኾም ኣንስቶም ብምሉኡ ህዝቢ ተማሪኹ ይኸይዱ እንታይም ተማኺሮም ሽዑቶም ህዝቢ ብዳርባ እምኒ ክቆትልዎም ተማኺሮም ንዳዊት ሃሌሉያ ዳዊት ግና ኣባት ብል ቃል ኣላ በእግዚአብሔር ኣምላኹ ጸንዐ በእግዚአብሔር ኣምላኹ እንታይ ጸንዐ በእግዚአብሔር ኣምላኹ ተወከለ ማለት እዩ በቃ ጸኒዑ ሃሌሉያ ከምዚ ዝበለ ሰብ ዳዊት በጽንኩር ኩነታት ሓሊፍ እዩ በብዙሕ ሓሊፍ እዩ ኣብ ገሊኡ ጸኒዑ ንሪኦ ዳዊት ኣብ ገሊኡ እግዚአብሔር እንታይ ኮይኑ በቃ ንኣምላኽ ተወኪሉ ንሪኦ ኣብ ገሊኡ ኸ ድኻሙ ኸ ንርኢ ግን ሽዑ በእግዚአብሔር ኣምላኹ ጸንዐ ይዝብለና ዘገርም እዩ ዳዊት ክብር ንስሙ ይኹን ስለዚ ንሕና ኣብ ሓድሽ ክዳን ዘለና ጸጋ ኣምላኽ ኣለና ሎሚ ጸጋ ኣምላኽ ሃሌሉያ ማለት እኮ ቀሊል ነገር ኣይኮነን ዘኽእል ነገር እዩ በቃ ነቲ ዘይከኣል ዝመስል ዘኽእል ማለት እዩ ዳዊት እዚ ጸጋ ዝንተ ዝህልዎ ኢልኩም ተሓስቡ ዶ ከምኡ ኣነ ሓንሳብ ሓስብ እየ ከምኡ እዚ ጸጋ ረኺብናዮ ዘለናስ እንተ ዝህልዎ ምኽንያቱ ኣብ ብሉይ ክዳን ጸጋ እዚ ኣይተገልጸን ነይሩ ጸጋ ባዕሉ ኢየሱስ ኢል ከምቲ ዓንተ ወይ ዝተንከፍክዎ ጸጋ በቃ ኣይረኸቡን እቲ ጸጋ እዚ እንተ ዝረኸቡ ነይሮም ንሕና ግን ሃሌሉያ ናይ ሓድሽ ክዳን ኣምባሳደራት ገይሩና ኣሎ ንሰባት ንዑ ተዓረቑ ምስ ኣምላኽኩም ንብል ልኡኻት ገይሩና ኣሎ ካብ ሰዓርታ ኣጸቢቕና ንበልጽ ክብሪ ንስሙ ይኹን ስለዚ ትውክልትና ኩሉ ግዜ ኣብ ኣምላኽ ኣብ ትልዑል ኣምላኽ ብጸጋ እምበር ብሓይልና ብዓቕምና ኣይኮነን ንውከሎ ንሱ ጥራይ ሃሌሉያ እስከ ሓፊልና ክንጽልይና ሃሌሉያ